ኣትናቴዎስ ምስ ቄርሎስ ተባዕ ድዮስቆሮስ ብፁዓን ሃዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። እቲ ዝርርብ ኣብቶም ኣለዉ ዝበሃሉ ፍልልያት ኣለሊኻስ መፍትሒ ኣብ ምግባር ዘተኮረ እዩ ነይሩ። ከመይ ጌርካ መፍትሒ ይግበረሎም? ምናልባት ናይ ኤርትራ ኦርቶዶክስ ተዋህዶ ቤተክርስትያን ዘይትምህሮ ትምህርቲ ብወገን ናቶም ይምህሩ እዮም ኢልካ ስለ ዝእመን፣ እዚ ነገር እዚ ሓቂ ምዃኑ ምርግጋጽ መጀመርታ፣ ንኣምነሉ ኢና ወይ ኣይንኣምነሉን ክብሉ እንድሕር እወ ንምህር ኢና ኢሎም እንድሕር ተቐቢሎሞ፣ ዘይምህሩ ተኾይኖም ኣይምህሩን፣ ዝምህሩ ተኾይኖም ግን እሞ ናይ ኤርትራ ኦርቶዶክስ ተዋህዶ ቤተክርስትያን ከምዚ ዓይነት ትምህርቲ የብላን እሞ ከምዚ ትብሉ ብምህላውኩም ኢና ንፈላለ ዘለና፣ ስለዚ እዚ ነገር እዚ ግደፍዎ ኣብ ምባል እዩ እቲ ኣተኩሮና ማለት እዩ። ካብቶም ሓደ ሓደ ንሕና ዝሓተትናዮም ሕቶታት፣ እቶም ብወገን ናይ ብፁዕ ኣቡነ መቃርዮስ ዘለዉ ኣሕዋት፣ ሓቂ እዩ፣ ደሓን፣ እቲ ከዘራርብ ዝኽእል እቲ ሓደ ሓደ ኣርእስትታት ይጽናሕ፣ ብወገን ክልቴና ከይተላዕለ ይጽናሕ እሞ፣ ደሓር ኣብ ኤርትራ እግዚኣብሔር ቅዱስ ፍቓዱ ኮይኑ፣ ቅዱስ ሲኖዶስ ብወገን ኩላትና ቅቡል ዝኾነ ምስ ቀረበ፣ ሽዑ ንዝርርብ ክቐርብ ዝብል ሓቲቶም ነይሮም። ሓቂ እዩ። ንኣሽቱን ዓበይትን ኣርእስቲ ተባሂሉ እዩ ተፈልዩ። ኣብቲ ዓበይቲ ሕጂ ክነነጽሮ ንደሊ ነገር ኣሎ። ኣብዚ ካብተን ዓንተቦይ ብቕሽ ጣዕመ ክገልጽዎን ዝጸንሑ እተን ዓበይቲ ዝበሃላ ዳርጋ ንምድግጋም እውን ዳርጋ ክስታይ ገብራኻየን ኣብ ኩሉ ሚድያን ኣብ ኩሉ ገዛን ስለ ዘለዋ ማለት እየን። ነዚኣተንን ነተን ካልኦት ተሰማሚዕና ዝበልናየንን ብፍሉይ ኢና ሒዝናየን፣ ብክልተ ዓይነት መገዲ ኢና ሒዝናየን። ነተን ካብተን ዓበይቲ ኣርእስቲ ወፃእ ዘለዋ ኮምፕሮማይዝ ብዘይብሉ፣ ብሙሉእ ብናይ ክልቴና ወገን ቅቡላት ዝኾኑ ክኾኑ ከም ዘለዎም፣ ኮይኖም እውን ዝፀንሑ ብዘይካ ኣብ ሓደ ሓደ ብወገን ናይ ኣቡነ መቃርዮስ ዘሎ ኣሕዋት ዝነበሩ እንተዘይኮይኑ፣ ብኩላትና ቅቡላትን ክኾኑ እውን ቅቡላት ኮይኖም ናይ ግድን ክኸዱ ዝግብኦም ዝነበሩ ኣርእስቲ ስለ ዝነበሩ፣ እሳቶም ተላዒሎምን መፍትሒ ተረኺብዎምን ብሙሉእ ስምምዕ ኢና በፂሕናሎም። ንዝኾነ ዝተላዕለት ኢሹ ማለት እያ። እዘን ዓበይቲ ኣርእስቲ ዝበሃላ ዘለዋ፣ እተን ተደጋጋማይ ዝጥቀሳ ግን እዚኣተን ጌጋ እየን፣ መናፍቅነት እየን፣ ውጉዛት ትምህርቲ እየን ኢልና ኣይኮንናን ወሲድናየን። ብኸምኡን ኣይኮንናን ንወስደን። በተን ብዘይካተን ኣርባዕተ ዝበልናየን ዘብራህናየን ብታሕቲ ዘለዋ ነጥብታት፣ ተን ተረፋ 25 ነጥብታት፣ ከም ሃገረ ስብከት ኣብ ትሕቲ ብፁዕ ኣቡነ መቃርዮስ ዝኸዱ ዝተቐበልዎን ብኡ ኸዱሉ ምዃኖምን ዝወዳእናዮ ኣርእስትታት፣ ንዕኡ ኣዝዮም ምስቲ ዘሎ ቁፅሪ ሕጂ ኣወዳዲርና ክንዛረብ ከለና፣ ኣዝዮም ውሑዳት ዝበሃሉ ኣባላት፣ ምስኦም ኣብ ትሕቲኦም ዘለዉ ድዮም ዝነበሩ ድዮም ዝተለዓለ ብመእረምታን ይቕሬታውን ክበሃለሉን ክግበረሉን ዝግብኦ ኢልና ዘልዓልናዮ ኣርእስትታት ኣሎ። ኣርእስትታት ኣሎ። እዚ ትምህርቲ እዚ ምስ ናይ ኦርቶዶክሳዊ ቀኖናን ዶግማን ትምህርቲ ዘይክኸይድን ዝጋጮን ስለ ዝኾነ፣ እቶም ነዚአን ትምህርትታት እዚኣተን ዝመሃሩ ኣሕዋት ድዮም ኣቦታት ድዮም ብንጹር ብዝርዝር ቀሪቡ፣ እሳቶም እቶም ንብሎም ዘለና ኣሕዋት ድዮም ኣቦታት ንዕኡ ሪኦም መእረምታ ገይሮም፣ ወግዓዊ ናይ መእረምታ ጽሑፍ ብደረጃ ናይቲ ዝተሰበኸሉ፣ ብደረጃ ናይቲ ዝተጻሓፈሉ፣ ብደረጃ ናይቲ ዝተምሃረሉ ባይታ ብኡ መጠን ክእረሙ ኣብ ምግባር ምስራሕ እዩ። ንዕኡ ኸዓ ንሰርሐሉ ኣለና ማለት እዩ። ንሰብ ንጹር ክኾነሉ ኣቦታት ገልጹ ከብርሁ ጸኒሖም እዮም። ጉዳይ ዕርቂ እንተኾነ እዚ ነቲ ጉባኤ ሊቃውንቲ ዘቆመ ኣካል ከይዱ ተዛተዩ፣ ተዘራረቡ፣ ሓድነትን ሕብረትን የድልየና ዝበለ እዩ። እዚ ኣካል እዚ ኢኻ እዚ 25 ጉባኤ ሊቃውንቲ መሰምፀሉ ናብ ህዝቢ ይውረድ ኢሉ ዘውረዱ ካልእ ኣይኮነን። እዚ ኣካል እዚ፣ እዚ ላዕለዋይ መሪሕነት እዩ። ናብ ህዝቢ ይውረድ። ምክንያቱ ፓብሊክ ኮንሰልቴሽን ናይ ህዝቢ ምምኻር የድሊ። ዝተረፈና ክህሉ ይኽእል። ዋላ ዝተረፈ እንተዘይሃለዎ እቲ ህዝቢ ምሳና ክስጉም ክኽእል ኣለዎ። ክሳብ ክንደይ ንኸይድ ኣለና ብንጹር ክፈልጥ ክኽእል ኣለዎ። ጽባሕ ንግሆ ብሓንሳብ ትኸይድ እንተሊኻ እቲ ትዛረቦ እውን ማዕረ እዩ ዝኸውን። እዚ እዩ ነይሩ እቲ መገዲ ማለት እዩ። ድሕሩ እንታይ ኣጋጢሙ? ብንጹር ክንዛረቦ ንኽእል ኢና። ባዕሎም እውን ኣብቲ ሚድያ ወፂኦም ይዛረብዎ ስለ ዘለዉ ብጉባኤ ሊቃውንቲ ድዩ እቲ ዕርቂ ተገይሩ፣ ካልእ ኣካል ድዩ ወዲእዎ፣ ካብ መንጎ መን እዮም እንታይ ይገብሩ ነይሮም ዝብል ብንጹር ክንዛረብ ንኽእል ኢና ማለት እዩ፣ ዝመፀ ማለት እዩ። ሕጂ እውን እንተኾነ ንሕና እቲ ሰላምን እቲ ዕርቅን ሓድነትን ፈፂሙ ዘድልየና እዩ። ካልእ እውን ኣማራፂ የብልናን። ብሓድነትን ብፍቕርን ክንነብር እዩ ማለት እዩ። ግን ነፍሲ ወከፍ መጀመርታ ልዕሊ ኩሉ ብቕንዕና እዩ። ንቕንዕና ዝማስሎን ዝወዳደሮን ክህሉ የብሉን። ንሕና ግን ሕጂ እቲ ህዝቢ እውን ሓቂ ክፈልጦ። ሕጂ መጀመርታ እዩ። ኣብ ድስዕ መደብና ከዓ እቲ ሓቂ በብቁሩብ እንዳተገልፀ ክኸይድ እቲ ህዝቢ እውን ክርድኦ እዩ። ብፍላይ ኣነ ከም ኣነ ንኩላህና ነቲ ላዕለዋይ መሪሕነት ነቲ ዓሚ ዘሎ እታ ቤተ ክርስቲያን ልክዕ ከምቲ ብጥምርነት ናብ ሕብረት መፂኡ ዘሎ ተጎሲ ተኣኪቡ ዘሎ ብኸምኡ ዓይነት ከዓኒ ብጥምርነታ ክትከይድ ጉዕዞኣ ክትቅፅል እዩ። ብዘይ መሪሕነት ብዘይ ማእከልነት እዩ ዝኸይድ ዘሎ። ዋላ ኣምነስቲ ነዳ እውን ኣብዚ ሕብረት ቤተክርስትያን ኣለኹ ተበሉ ብዘይ ማእከልነት እዮም ዝኸዱ ዘለዉ፣ ብዘይ መኻይድ። ኣብ ክንዲ ጥርንፍቲ መሊሹ እቲ ናይ ዕርቂ ዝበሃል ዘሎ ወረ ነቲ ሕብረት ቤተክርስትያን ዋላ ነታ ቤተክርስትያን ዝገደደ እሾኽ እዩ ዘሪኡና ዘሎ። ስለዚ እዚ እሾኽ እዚ ተኣልዩ ሕጂ እውን ናብ ክውንነት ክመፅእ ይፀዓርና። ህዝቢ እውን ብሓቂ ክፈልጦ ስለ ዘለና ኢና ወፂና ማለት እዩ። እዚ ብጉባኤ ብዞም ናይ ኦሪየንታል ኣህዛብ ክርስትያናት ተፈፂሙ ዝብል ስራሕ፣ ወይ ከዓ፣ እዚ ስራሕ እዚ ኮይኑ ዝበሃል፣ ኩሉ ሰብ እውን፣ ኩሉ ህዝቢ እውን ክፈልጦ፣ ምናልባት ኣብቲ ክበሃል ዝፀንሐ ዋላ ኣብ ናይ ዝተፈላለዩ እውን ዝተዘርበ እኳ እንተኾነ፣ ንሕና ኣይንፈልጦን። ኣነ፣ ሕጂ ኣብታ ናተይ፣ ኣብ ጉባኤ ወይ ኣብታ ኣነ ስራሕ ዝነበረትኒ፣ ዝተዋህበትኒ፣ ዝሰርሓ ዝነበርኩ እሞ ከም ኣጀንዳ ዝተሓዝ ዝነበረ፣ ዝፀሓፍ ዘብል ዝነበረ፣ ብዛዕባ ናይ ኦሪየንታል ኣብያተ ክርስቲያናት ማእከልነት ንሳቶም ሒዞም ኣዘራርቡን ኣለዉ፣ ይዓርቁን ኣለዉ፣ ንሶም ክፍፅምዎ እዮም ዝብል ሓንቲ መዓልቲ እውን ኣቕሪብና ኣብ ኣጀንዳ ተዘራሪብና ዝፈልጥ የለን፣ ኣብ ኣጀንዳና የለን። ኣብኣ ከለኹም ክተነፅርዋ፣ ይቕሬታ ቆርፀኩም ኣለኹ፣ ክትነፅር ምእንቲ እዛ ነጥቢ። ምኽንያቱ እታ ኣብታ ናይ ዕርቂ ብፍላይ በቶም ኦሪየንታል ኣብታ ናይ ብእንግሊሽ ዝወፃሲ ካብ ነዊሕ ኣትሒዞም ክልተ ጳጳሳት ተመሪፆም ነዚ ዕርቂ ከካይድዎ ከም ዝፀንሑ እዩ ዝገልፅ። እዛ ትብሉኒ ዘለኹም ክትነፅር ምእንቲ ማለት እዩ። እዛ ትብሉኒ ዘለኹም ግን ሕብረት ወይ መሪሕነት ሕብረት ብዛዕባኡ ኣፍልጦ የብሉን ኢኹም ትብሉኒ ዘለኹም። ናይ ብፁዕ ኣቡነ ሲኖዳ መሪሕነት ዝነበረት፣ ኣብ ትሕቲኦም ከም ኣቦ ወንበር ኣብ ትሕቲኦም ዝነበረ ተሓዚ ሰነድ ዝነበረ ሙሉእ ጉባኤታት ዝተገብራ ኣነ እየ ነይረ። ብዛዕባ ናይ ኦሪየንታል ኣብያተ ክርስቲያን ኮፍ ኢልና ክስቶን ክስቶን ዝብል የብልና፣ ኣይንፈልጦ ኢና ማለት። ስለዚ እቲ ናይ ኦሪየንታል ዝበሃል ጌጋ እዩ ማለት ኣይኮነን። ንሳቶም ክፍፅሙ የብሎምን፣ ከምኡ ክገብሩ የብሎምን፣ ግን ኣይነበረና። ስለዚ እዚ ንሕና ብጉባኤ ደረጃ ኣይነበረና፣ ኣይመፀና፣ ከምኡ ዝብል ውዕል ኣይነበረና። ስለዚ ኣባ ተክለ ሃይማኖት ኣብ ቪኦኤ ከይዶም ካብ ነዊሕ ኣትሒዝና ምስኦም ንሰርሕ ፀኒሕና ዝብልዎስ እዞም ክልተ መሳርሕቶም ኣፈፀምቲ ዘለኹም ኣብዚ ኣይትፈልጥዎን ኢኹም? ሕፅር ዝበለት መልሲ እየ ዝደሊ፣ እወ ወይ ኖ። ጠቕላላ ሓድሽ እዩ። በኹሪ እዝንና እያ፣ ንዓይ በኹሪ እዝኒ እያ። እዛ ኣይፈልጦን።